ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 19 ክፋል። ሊንዳ ኣብ ዝነበረቶ ገዲፈንኣ ክኸዳ ምስ ረኣየተን ክትኣምን ኣይከኣለትን። ደማ ፈለኽለኽ በላ። ናይዚ ኩሉ ተሓታቲት ሚያ እያ። ኣቐዲማ መርዛም ቃላት ብዛዕባ ኣማ እንተዘይትነዝሓላ ነይራ፣ ማዕረ ክንደይ ንቐዳማይ ገጽ መጽሔቶም ብልጽቲ ምዃና ንኸተለልያ ኣይምጸገማን። እዚ ዕድል እናረኣየቶ ከምልጣ ኣይደለየትን። ንኣማ ከተእምን ኣለዋ። ጎኒ ጎኑ ዝምድናኣ ምስ በላ ድማ ተመሓይሾ። እንተዘይኮይኑ መጽሔት ሰክሪት መሊሳ ኣብ ዘይትወጾ ሽግር እያ ክትኣቱ። ካብ ሕጂ ቀዳማይ ዕላማኣ ኣማ እያ። እቲ ኣቐዲሙ ዝነበረ ናይ ዘይምቕያር መርገጺኣ ረስዓቶ። ኣማ ንድሕሪት ገጻ ኣይጠመተትን። ሊንዳ እንታይ ትሓስብ ኣላ እውን ንኽትግምታ ኣይተሸገረትን። ኣብ ሓደ ቦታ ደው ኢላ ኣብ ገጻ ናይ ስንባደ ምልክት እናተረኣያ ቀረጸታ። ኣማ ንበላ ንስልኣ ብምጥባቓ ኣመስገነታ። ኪንኡ ግን ብዙሕ ሓገዝ ከም ዘይትደሊ ነገረታ። ኣበየናይ ደረጃ ከም ዘለኹ ኣነጺረ ይፈልጥ እየ። ናብቲ ዝነበርኩዎ ንኽምለስን ኪንኡ ክዓብን በብደረጅኡ እየ ዝደሊ። ንተገዳስነትክን ንኽትሕግዝኒ ብዘርኣኽዮ ድሌትን ብጣዕሚ እየ ዘመስግነኪ። ብልጽቲ ፍጥረት፣ እቲ ዝዓበየ ኣገዳሲ ኣብ ህይወት እንታይ ከም ትደሊ ምፍላጥ እዩ። ሕጂ እውን ካብ ባይታ ንኽትብገሲ ማይ ኣይሓለፎን። በላ ከም ዝተረድኣታ ንኸተመልክት ርእሳ እናነቕነቐት ተዛረበታ። ፈጺምኪ ተቐየርክን። ረኣዮሞ ዓይኒ ናይዞም ኩሎም ዕዱማትን ኣካየድትን ናባኺ እዩ ዘሎ። ብዘየገድስ ህይወት ዘዳለወትልኪ ብድሆታት ነብስኺ ብጽቡቕ ትኣልዪ ብምህላውኪ ንፍዕቲ ኢኺ። ክትውደስ ዝሰምዐት ኣማ ብትሕትና ክምስ በለት። ወላ እኳ ኣብዚ ኢንዳስትሪ ማዕሪኣን ካብኣ ዝበልጻን ከም ዘለዋ ትፍለጥ፣ በቲ ውዳሴ ግን ተፈሰሀት። ናብ ዝለዓለ ደረጃ ንኽትምለስ ኪንዮ ተፈጥራዊ ትዕድልቲ ብዙሕ ጻዕርን ዕድልን ከም ዘድልያ ትፈልጥ እያ። እቲ ምርኢት ምስ ተወድአ ባዕላ በላ ንኣማ ናብ መኪና ኣሰንያ ኣብጽሓታ። ሊንዳ ክኸዳ ምስ ረኣየተን እናጎየየት መጸተን። ን5 ደቂቕ ካብ ግዜኺ ንኽንዘራረብ ምፈቐድክለይ ዶ? ኣማ ቅድሚ ምምላሳ ኣተኲራ ጠመተታ። ብዛዕባ እንታይ ክትዛረብኒ ደሊኺ? ብቐጥታ ሓተተታ። ኣብ ቀዳማይ ገጽ ናይ መጽሔትና ንኽትህልዊ ዝነበረኪ ድላይ ኣብ ቦትኡ ድዩ ዘሎ? ድላይ እንተለኪ ውዕል ንክንፈራረም እንታይ እዩ ዘድልየኪ? ንዝኾነ ጠለባትኪ ድልዋት ኣለና። ምስ ሚያ ዝምድናኺ ናብ ሓደጋ ንኽተእትውዮ ድልውቲ ዲኺ? ኣማ ሓተተታ። ጠለባተይ ምስ ዝነግረኪ ካብኣ ንዝመጸኪ ግብረ መልሲ ንኽትገጥምዮ ክትግደዲ ኢኺ። ሊንዳ ኣዕሚቓ ኣተንፈሰት። እቲ ትደልዮ ንገርኒ ኢለኪ፣ ዋግኡ ብዘየገድስ ድልዋት ኢና። ሕራይ፣ ንቓላትኪ ጽባሕ ብተግባር ክንርእዮም ኢና። ኣማ መሊሳትላ ናብ መኪናኣ ኣተወት። ሚያ፣ ትልምታትኪ ጽባሕ ብግምጣሉ ክጸንሑኺ እዮም። ኣማ ብድሙቕ ፍሽኽታ ተሰንያ ገዛ ምስ ተመለሰት፣ ንሰብኣያን ንተሓጋገዝታን ብዛዕባ እታ ምሸት ከተዕልሎም ተሃንጠየት። ብዝያዳ ኸኣ ንኤሪክ። ሊዛን ኣሽሊን ክትኣቱ ምስ ረኣያኣ፣ ሰላም ንኽብላኣ ካብቲ ዝነበርኦ ተስኣ። ኣማ ግን፣ ወላ እኮ ብታሕጓስ ፍሽኽ ትበለን፣ ኣቓልቦኣ ብዘየማትእ ናብ ኤሪክ እዩ ነይሩ። ሊዛ ኣዒንታ ኣማ በቲ ኣብ ሳሎን ኮፍ ኢሉ ዝነበረ ኤሪክ ተሰሊበን ከም ዘለዋ ኣስተውዓለትለን። ንሱ እውን ፍሽኽታ ኣሰንዩ፣ ነቲ ሒዝዎ ዝነበረ ወረቓቕቲ ኣቐመጦ። ሊዛ ንኣማ ናብ ኤሪክ ገጻ ደፍአታ። በይንኹም ክንገድፈኩም ኢና። ዘጋጠመ እንተሎ ንዓይን ንኣሽልን ጽባሕ ተዕልልና። ኣሽልን ሊዛን ነናብ ክፍለን ተሰወራ። እንተኾነ ሊዛ ኣይጸንሐትን። ገጻ ደንገርግር ዝበለ ስምዒት እናተራእዮ፣ እናጎየየት ቴሌፎን ሒዛ ናብ ኣማ ተመለሰት። ናታን እዩ፣ ክትዛረብዮ ትደሊ ዲኺ? ኣማ ቀልጢፋ ንኤሪክ ብምጥማታ ናይ እወታ ምልክት ብርእሳ ነቕኒቓ ነታ ቴሌፎን ተቐበለታ። ናታን ሰላምታ ከይለገሰ ከም ከዕልሉ ዝጸንሑ ብቐጥታ ናብ መልእኽቱ ኣተወ። መጽሔት ሰክሪት ምሳኺ ክሰርሑ ድላይ ካብ ዘይሃለዎም ኣብ ሜክሲኮ ዘጽንሕ ምኽንያት የብልክን። ቀልጢፍኪ ንገዛኺ ተመለሲ። በዚ ናይ ውድቀትኪ ምኽንያት ንሓፍተይ ክትከስያ ወይ ከም ምኽንያት ከተቕምጥያ ኣይደልን እየ። እቶም መጽሔት ብዛዕባኺ ሕጉሳት ኣይኮኑን። ስለዚ ምስ ሚያ ዝኾነ ዘተኣሳስር ምኽንያት የብሉን። ንስኻን ሚያን ኣምበር ናብዚ ንኽትመጽእ ብስመይ ሸቂጥኩም። እዚ እናፈለጥኩስ ኣራጢጠ ክዕዘበኩም ትጽበ ኣለኻ? ንምንታይ ኢኺ ኢድኪ ዘይትህቢ? ስለምንታይ ኢኺ ናይ ኣምበር ነገራት ትብህግዮም? እሞ ኸኣ ብዘይቅየር ነገር? ጉዳይ ኣማ ከቢድዎ ብምንባሩ ሎሚ ጠቕሊሉ ንኽኣልያ ተስፋ እዩ ገይሩ ዘሎ። ሕጂ ግን ተስፍኡ ናብ ምናልባት ኣንቆልቂሉ እግሪ እግሩ ትስዕብ እያ ትመስል። ሚያ በይና ዘግድፍ ስራሕ ክሳብ ዘይሰራሐት በይና ዘግድፍ ምኽንያት የብለይን። ቃና ኣማ ህዱእ ግን ከኣ ተሪር ነበረ። ነዚ ኢንዳስትሪ ዘይርድኦ ኣይኮንኩን። ሎማዓንቲ ኣምበር ብኣኻን ብሚያን ተሓጊዛ ገለ ስጉምቲ ቀዲማትኒ ኣላ። ቁሩብ ተጸበ። ምናልባት ጽባሕ ዝተፈለየት መዓልቲ ክትከውን ትኽእል እያ። ኣማ፣ ኦሮማይ እኮ ኮይኑ፣ ሰላም እንዶ ሃብየን። ንኣምበር ስለ ዘፍቀርክዋ ናታ ጉድለት ኣይኮነን። ሓፍተይ ሓቃ እያ፣ ክብረት ዝበሃል ኣይትፈልጥን ኢኺ። ኣማ ዓቕላ ወደአት። ብዘይ ዝኾነ ግብረ መልሲ ክሳብታ ትኽእላ ነታ ቴሌፎን ብሓይሊ ጨበጠታ። ምቅይያር ስምዒታ ዝረኣየ ኤሪክ ናብኣ ቀሪቡ ናብ ሕቑፉ ሰሓባ። ናታን ብዛዕባኡ ጥራሕ እዩ ዝሓስብ። ብሓደ ግዜ እዩ ፍቕራን ሞያኣን ኣዕኒዎ። ሕሉፍ ሓሊፍዎ እውን ኣብ ሓድሽ ዝምድንኡ ኣበርክቶ ንኽትገብር ይደሊ ኣሎ። ንበለጽ ዝኸውን ዝተረፈ እንተለዋ ንኽጽንቅቓ እዩ ዝቃለስ ዘሎ። ቅድሚ ቴሌፎን ኣብ ምዕጻዋ ናይ መወዳእታ ተዛረበቶ። ከም ተፍቅራ ይፈልጥ እየ፣ እንተኾነ ዓዊርካ ኣለኻ። ምኽንያቱ እቲ ፍጹም ስስዐ ዝመልኦ ብዛዕባ ናይ ነብስኻ ጥራሕ ምሕሳብ ንኣምበር ተመሊሱ ይሃስያ ከም ዘሎ ይረኣየካ የለን። ኣማ ቴሌፎና ዓጽያታ ናብ ኤሪክ ተጸጊዓ ንኽትረግእ ዝከኣላ ፈተነት። ኤሪክ ንኣማ ኣብ ትሕቲ ቀላጽሙ ኣእትዩ ካብ ናብ እናነነወ ብደዎም ከጸናንዓ ፈተነ። ደሓን እየ፣ ደሓን ከም ዘላ ኣረጋገጸትሉ። ሓደ ሓደ ግዜ ሕርቃን መትረርየ እዩ። ምስ መምህርኪ ተራኺብኪ እንዶ? ኤሪክ ምስ ናታን ብዛዕባ እንታይ ኣዕሊላ ንምፍላጥ ጸቕጢ ክፈጥረላ ኣይደለየን። ረኺበያ፣ ናይ ብሓቂ ተሓጒሰ። ኣማ ምስ ኤሪክ ተተሓሒዛ ኮፍ ድሕሪ ምባላ ኣብ ቅልጽሙ ተተርኣሰት። ገለ ውሑዳት ፍሉጣት ፎቶግራፈራት ረኺበ ነይረ። ገለ ዝተወሰኑ ኣሰናዳእቲ ናይ መጽሔታት እውን ኣብኡ ርእየዮም ነይረ። ደሓር ኩሉ ከዕልለካ እየ። ሓደ ንስኻ ጥራሕ እየ ኣብኡ ስኢነካ። ኣብቲ ቦታ ኢድካ ሒዘ ኣብ ጎንኻ እንተዝነብር ማዕረ ክንደይ መሐጎሰኒ ይመስለካ። ሓደ ሓደ ግዜ እዚ መርዓና ብምስጢር ክትሕዞ ከቢድ እዩ። ይርድኣኒ እዩ። ነታ ሓንቲ መዓልቲ ሰበይተይ ኢለ ዘላለየላ መዓልቲ ሃረር ኢለ ይጽበያ እየ ዘለኹ። ግን ዘይውዳእ መጻኢ ከም ዝህልወና ርዱእ እዩ። ኤሪክ መለሰላ። ደኺምካ ዲኻ? ማሳጅ ክገብረልካ ዶ? መልሱ ከይተጸበየት ናብኡ እናጠመተት ኣብ ጎኑ ተንበርከኸት። እንተኾነ ዝኾነ ንጥፈት ከይጀመረት ኤሪክ ምሉእ ኣካሉ ናብኣ ጠውዩ ተሰኪሙ ናብ መደቀሲ ክፍሎም ወሰዳ። ሓቅኺ ኢኺ፣ ማሳጅ የድልየኒ ኣሎ። ኤሪክ! ኣማ ቅድሚ ዘረባኣ ምቕጻላ ሕስይስይ በለት። ሎማዓንቲ ሓደ ነገር ኣረጋጊጸ። ሚያ ትኹን ካልኦት ደገፍትኻን ኣድነቕትኻን ደድሕሬኻ ክጎያን ክስዕማኻን ምስ ቀረጽኩወን ብጣዕሚ እየ ቀኒኤ። ኣብቲ ከም ብርሃን ወርሒ ዝድምቀቱ መደቀሲ ክፍሎም ብዕሙር ስምዒት ምስዕዓም እናቐጸሉ ኣማ ብዝተቖራረጸ ትንፋስ ቀስ ኢላ ተዛረበት። ብዘይካይ ካልእ ክስዕመካ ኣይደልን እየ። ጽባሒቱ ንግሆ ሊንዳ ንሚያን ኣምበርን ብዛዕባ እቲ ውዕል ንኽዘራረባ ናብ ቤት ጽሕፈታ ቆጸረተን። ኣምበር ኣብ ቀዳማይ ገጽ ንኽትረአ ህንጡይነታ ወሰን ኣይነበሮን። ምኽንያቱ ብሉጻት 10 ሞዴላት ናይዚ ዓመት ዝምረጻሉ ግዜ እናቐረበ እዩ። ነዚ ስልማት ንምርቋሕ ኣብዚ ስእሊ ናይ መጽሔት ሰክሪት ክትህሉን ብመገዱ ኣብዚ ኢንዳስትሪ ከም ዓባይ ሞዴል ኣፍልጦ ክወሃባን እዩ ድሌታ። እንተዘይኮይኑ እቲ ግዜ ዘይጽበ ከብዳ ክቕድማ እዩ። ሊንዳ ናብቲ ዝተቋጸራሉ ክፍሊ እናኣተወት ንሚያ ጠመተታ። ሚያ ኣድህቦኣ ኣብቲ ናይ ውዕል ምፍርራም ብምንባሩ ኣይስተውዓለትላን። ሊንዳ፣ ንሕና ተዳሊና ኣለና። ምድላዋትኪ እንተጻፊፍኪ ብቐጥታ ስእሊ ክንወስድ ንኽእል ኢና። ኣምበር ኣብ ሞያኣ ዘለዋ ብቕዓትን ክብረትን ብሉጽ ብምዃኑ ርግጸኛ እየ። ንደረጃ መጽሔት ሰክሬት ሓፍ ከተብሎ እያ። ሚያ ጀመረት። ብተወሳኺ ንኣማ ናብ ዓዳ ንኽትምለስ ትኬት ቆሪጽናላ ኣለና። ስለዚ ዝኾነ ሽግር ኣይክትፈጥረልናን እያ። እንተዘይኮይኑ ከምዚ ዝረኣኺ ኣሸጋሪት እያ። ሚያ ክሳብ ሕጂ ዝፈለጠቶ ኣይነበራን። በቲ ዕዉት ትልማ እያ ትጓዓዝ ዘላ። ወላ ከምኡ ከሎ ኣተሓሳስባኣ ንኣማ ምውራድ ኣየቋረጸቶን። ሊንዳ ብኸመይ እያ ንኣምበር እቲ ውዕል ከም ዘይትወሃብ ከም ትነግራ እናሓሰበት፣ ነታ ኣብ ኢዳ ዝነበረት ፒሮ ኣብ መንጎ ኣጻብዕታ ቀርቂራ ካብን ናብን ተብላ ነበረት። ይቕሬታ ሚያ፣ ናብዚ ዝጸዋዕኹኺ ብዛዕባ ውዕል ኣምበር ንኽንፈራረም ኣይኮንኩን ጸዊዐኪ። ሕማቕ ዕድል ኮይኑ እቲ ውዕል ንኻልእ ሞዴል ከም ዝወሃባ ንኽነግረኪ እየ ጸዊዐኪ። ሊንዳ ነቲ ኣብ ኢድ ኣምበር ዝነበረ ናይ ውዕል ወረቐት ወሲዳ ቀዲዳ ኣብ ክልተ መቐለቶ። እዚ ጠለብ ናይታ ንኸነፈርማ ወሲድና ዘለና ሞዴል እዩ። ሚያ ነቲ ዝሰማዓቶ ክትኣምን ብዘይምኽኣላ ነቲ ኣብ ቅድሚኣ ዝነበረ ጣውላ ሃረመቶ። ሊንዳ፣ እንታይ ትብሊ ኣለኺ? ትማሊ ዶ ኣይኮናን ብኣምበር ዝተሰማማዕና? ከም ተወሳኺት ካብ ናተይ ሞዴላት ንኽትውስኺ ኣይኮናን ድዩ ዝተረዳዳእና? ከመይ ጌርኪ ሕጂ ቃል ክትቕይሪ? ክኣምን ኣይከኣልኩን። ሎሚ ኸኣ ንኣምበር ኣይፈርማን ኢልኪ። ሊንዳ እውን ግደኣ ብሕርቃን መልሰ መጥቃዕቲ ገበረት። ባዕልኺ ዘምጻኽዮ ሰበብ እዩ ሚያ። ንምሕዝነትና ተጠቂምኪ ንኣምበር ደፊእኺ ደፋፊእኺ ኢኺ ናባይ ኣጸጊዕኽያ። ምሕዝነት ከምዚ እዩ ንዓኺ? እንታይ ትብሊ ኣለኺ? ኣይተረድኣንን። ሚያ ተገሪማ ሓተተታ። ጽቡቕ፣ ክሓተኪ እየ። ንምንታይ ኣማ ሓዳሽ ጀማሪት እያ ኢልክኒ? ትማሊ ምሸት ዓለም ለኻዊት ሞዴል ምዃና ጥራሕ ዘይኮነ ብዙሓት ስልማት ከም ዝተሰለመት እውን ፈሊጠ። ብዘይ ብኡ መሓዛ በላ ድሙኣት እያ። ንስኺ ግን ጀማሪት ምዃና ነጊርክኒ። ቅድሚ ኣምበር ንዓኣ ከይመርጽ ስለ ዝፈራሕኺ ዲኺ ከምዚ ኢላ ኣብ ቅድመይ ዘጸለምክያ? ሊንዳ ጨደረት። ሚያ ካብ ወታእታ ዝሓልፍ መልሲ ኣይረኸበትን። ትፈልጢ ዶ? ብሰንኪ ወገናዊ ኣሰራርሓኺ ትማሊ ምሸት ኣብ ዝነበረ ናይ ፎቶግራፍ ምርኢት ማዕረ ክንደይ ከም ዝተዋረድኩን ሕፍረት ከም ዝተሰማዓንን። ሊንዳ ከም ናይ ደስ ኣይበሎ ክምስ ኢላ ቀጸለት። ሚያ፣ ንነዊሕ ኢና ብሓደ ሰሪሕና። ከምዚ ዓይነት ጸወታ ክትጻወቲ ትደሊ እንተኾይንኪ፣ ኪዲ ካልእ ሰብ ድለዪ። ካብ ድሕሪ ሕጂ ጠቕሊልኪ ምሳይ ከይትሓስብዮ። ሚያ ኣብ ጫማ ሊንዳ ኣትያ ንስምዒታ ክትርድኣላ ኣይፈተነትን። ገና ክትተዓጻጸፍ ትኽእል እዩ ዝመስላ ዘሎ። ግን እኮ ብቐሊሉ ኣይደልያን እየ ክትብላ ኣይትኽእልን ኢኺ። ምኽንያቱ ብቕዓታ ማዕረ ክንደይ ብሉጽ ምዃኑ ርኢኽዮ ኢኺ። ብልጽቲ ምዃናን ዘይምዃናን ኣገዳስነት የብሉን። ነዛ ውዕል ንኽህባ ዝተረዳዳእኽዋ ሞዴል ንኸእምና ብጣዕሚ እየ ጽዒረ። ኣምበር ኣካል ነቲ ስእሊ ከም ዘይትኸውን ድሮ ቃል ኣትየላ እየ። እንድሕር ደኣ ንኣምበር ከተሳልጥላ ደሊኺ፣ ኬድኪ ብቐጥታ ምስኣ ተዘራረቢ። ንሳ ምስ ኣምበር ክትሰርሕ ፍቓደኛ እንተኾይና ዝኾነ ተቓውሞ የብለይን። ሊንዳ ነቲ ዝቐደደቶ ናይ ውዕል ወረቐት ኣብቲ ጣውላ ኣቐሚጣ ናብ ተሓጋጋዚታ ጠመተት። መጽያ ዶ? እወ፣ መጽያ ኣላ። ሚያ ኣስናና ሓራቐመቶም። መን እያ እዛ ነዚ ውዕል ከም ትቐድዮን ዝምድናና ኣብ ሓደጋ ከም ተእትውዮን ዝገበረትክን ሞዴል? ክሪኣ ተሃንጥየ ኣለኹ። ሚያን ኣምበርን ናታንን ኣንፈቶም ናብ ማዕጾ ኣበልዎ። ነታ ክሳብ ምስ ኣምበር ኣይሰርሕን ኢላ መደባቶም ፋሕ ዘበለትሎም ሞዴል ንኽርእይዋ። ልዕሊ ኩሎም ኣምበር እያ ኣዒንታ ክሳብ ክነትጉ ዝደልዩ ኣፍጢጣቶም ነይራ። ንኣማ ካብዚ መስርሕ ንኽትኣሊ ዘጥፍኣቶ ጸዓት ልዕሊ ዓቕማ እዩ ነይሩ። ሕጂ ኸ ንኻልእ ሰብ ትገጥመሉ ጸዓት ካበይ እያ ክተምጽእ? ኩነታት እቲ መእከቢ ክፍሊ ብወጥሪ ተጎብአ። ዘተንፍሱ ዘለዉ ኮይኖም ከማን ኣይስምዑኻን። ድሕሪ ናይ ደቓይቕ ትጽቢት ማዕጾ ተኸፍተ። ነታ በቲ ማዕጾ ዝተቐልቀለት ውቅብትን ምልክዕትን ፍጥረት ንኸለልዩ ኣቓልቦኦም ካልኢታት ተሰልበ። ኣማ፣ ሕጂ ኸኣ ኣማ ኢኺ? ሚያ ኣጻብዕታ ንሓድሕዶም ጨባበጠቶም። ከመይ ጌራ ንሊንዳ ቃላ ከም ትዓጽፍ ጌራታ? ኣምበርን ናታንን ኣብ ገጾም ስንባደ እናተነበቦም ካብ ዝነበርዎ ተስኡ። እዚ ዘይከውን እዩ። ኣማ ካብ ናይ ተሳተፍቲ ሕጹያት ተኣልያ እያ። ብኸመይ ሓሳብ ሰክሪት ክትቅይሮ ክኢላ? ሚያ ሓተተት። ድሕሪ ብጥንቃቐ ዳግመ ግምት ምግባርና፣ ከም ቀዳማይ ገጽ መጽሔትና ንኣማ ክንጥቀመላ ወሲንና። ሊንዳ ብወግዒ ሓበረቶም። ሕርቃን ናይቶም ኣብቲ ክፍሊ ዝነበሩ ሰባት ምስ ረኣየት ቀጸለት። ከም ዝመስለኒ ዝተሓጎስኩም ኣይትመስሉን። ኣማ ናይ ግሎባል ሞዴል ዶ ኣይኮነትን እያ? ኣማ፣ እንታይ ይገብር ኣለኹ ኢልኪ ኢኺ? ቀዳማይ ገጽ ናይ ሰክሪት ናተይ እዩ። ንምንታይ ትሰርቅዮ? ኣምበር ሕርቃና ክትቆጻጸር ብዘይምኽኣላ፣ እዞም ሕቶ ናብ ኣማ ወርወረትላ። ቀዳማይ ገጽ ናትኪ እዩ? ኣማ ዝኾነ ናይ ስምዒት ምቅያር ኣይተራእያን። ውሽጣዊ ሕርቃና ንግዳም ከተውጽኦ ፍቓደኛ ኣይነበረትን። መጀመርያ ካብቲ ዝፈጠርክዮ ድራማ ካብ ህዝቢ ንምህዳም ዝናይ ተጠቂምኪ ኣብ መድረኽ ተሓጋገዚተይ ንኽትኮኒ መጺእኺ። ናብ ሜክሲኮ ምስ መጻና ንዓይ ንምድቋስ ስመይ ኣጸሊምክዮን ወረቐተይ ኣባላሽኽዮን። እስከ ንገርኒ፣ ብኸመይ እዩ እቲ ቀዳማይ ገጽ ናትኪ ዝኾነ? በንጻሩ ኣነ ናብ ቦታይ ተመሊሰ። ኣምበር ከናፍራ ኣራማጠጠቶ። ዝምድናኺ ተጠቂምኪ ናብ መዓሙቕ ረጋጊጽኪ ከተጥፍእኒ ዝፈተንኪ ንስኺ ኢኺ። ኣነ ወላ ሓንቲ ኣይወሰድኩልክን። ካብ ድሕሪ ሕጂ ንኽትረግጽኒ ፈጺመ ኣየፍቅደልክን እየ። ዘረባ ኣማ ቅኑዕን ንጹርን ነበረ። ወላ እኮ ቃላታ ሓይሊ ይንበሮም፣ ናይ ምፍርራሕ ቃና ግን ኣይነበሮምን። ሊንዳ ንኣማ ኣድነቐታ። ኣማ ጽብቕቲ እያ፣ እንተኾነ ዝያድኡ ገለ ነገር ኣለዋ። ናታን እውን ብውሽጡ እንትርፎ ኣድናቖት ካልእ ይስምዖ ኣይነበረን። እንተኾነ ንውሽጡ ገዲፉ ኣብ ውሳኔኣ ንኽጸንዑ ርእሱ ኣዳለወ። ኣማ፣ ውሳነይ ኣቐዲመ ነጊረኪ። ምስቲ ናይ ብሉጻት 10 መረጻ ዘቕርቦ ዘሎ እታ ዝበለጸት ዕድል ናይ ኣምበር እዚኣ እያ። ዝኾነ ኣባል ግሎባል ንዘጋጠማ ብድሆታት ኣብ ምእላይ ክድግፋ እዩ ዘለዎ። ስስዕቲ ካብ ምዃን ሓንሳእ ከተቋርጽ ትኽእሊ ዶ? ብሰንኪኺ ብዙሕ ሽግር እዩ ዘጋጥማ ዘሎ። ትማሊ ምሸት ነጊረኪ እየ፣ ሎሚ ይደግመልኪ ኣለኹ። ንኣምበር ክድግፋ ሽግር ኣይኮነን። ምድጋፍ ማለት ሙሉእ ብሙሉእ ኣብ ልዕለይ ክትጸዓን እንተኾይኑ ግን የለኹላን። ንሳ ጥራሕ ትስጉመሉ እንተኾይኑ ኸኣ እሞ ዝገደደ ባዕለይ ዓንቂፈ ከውድቓ እየ። ናታን ኢዱ ንኽህብ ድሉው ኣይነበረን። ኣማ፣ ሕጂ እውን ብኻልእ መገዲ ንኣምበር ክትሕግዝያ ትኽእሊ ኢኺ። እንተ ደኣ ኣምበር ምሳኺ ኣብቲ ናይ መጽሔት ሰክሪት ስእሊ ክትሳተፍ ፍቓደኛ ኮይንኪ፣ ሊንዳ ጸገም ከም ዘይብሉ ነጊራትና እያ። ግዜ ዝበሃል ከኣ የብላን። ቅድሚ እቲ ስልማት ናይ ብሉጻት 10 ምእኻሉ ዝረአ ስራሕ ክትሰርሕ ኣለዋ። ኣይተረድኣንን። እንድሕር ደኣ ስራሕ ክትረክብ ተጸጊማ እንተላ፣ ብኸመይ እያ ንኽሕግዛ ትሓተኒ ኣለኻ? ሰሓቕ ብዘለዎ ቃና ሓተተት። ሓፍትኻ ከምቲ ትብሎ ሓያል ኣይኮነትን ድያ? ከም ዝመስለኒ ሚያ ምስ ካልእ መጽሔት ንኣምበር ስራሕ እንተትረኽበላ ዝበለጸ ኮይኑ እዩ ዝስማዓኒ። ስርዓት ግበር ኣማ! ሚያ ጨደረት። ኣባላት ግሎባል ንሓድሕዶም ክበኣሱ ትርኢ ዝነበረት ሊንዳ ተረበሸት። ካብ ዝነበረቶ ተሲኣ ንመንኩብ ኣማ ብምትንካፍ፣ ኣማ፣ ኣብ ደገ ክጸንሕ እየ። ውሳኔኺ ኣብ ፍርቂ ሰዓት ሓብርኒ። ኣምበር ምሳኺ ስእሊ ክትወስድ ድያ ኣይክትወስድን፣ ሙሉእ ውሳኔ ናትኪ እዩ። ነዞም ናይ ጸጥታ ኣብዚ ኣፍ ደገ ደው ንኽብሉ ክነግሮም እየ። ዝኾነ ሰብ ዝኾነ እንተፈቲኑ ወጭጭ። ኣማ ርእሳ እናነቕነቐት፣ የቐንየለይ ሊንዳ። ነዛ ኣጋጣሚ ከም ጽቡቕ ዕድል ሓሰበታ። ምኽንያቱ ብዙሕ ዝበሃል እናሃለዋ ኣብ ቅድሚ ካልኦት ክትብሎ ዘይደለየቶ ነይርዋ። ኣማ ንሊዛን ኣሽልን ላዕለዋይ ኢድ ናትና እዩ ብዝመስል ኣጠማምታ እናጠመተት ክምስ በለተን። ሊንዳ ምስ ወጸት፣ ሚያ ነቲ ኣብ ቅድሚኣ ዝነበረ ጣውላ ክትሃርሞን ሓደ ኾነ። እንታይ ኢኺ ደሊኺ ካባና? እንድሕር ደኣ ካባይ ሓገዝ ትጽበዪ ኣለኺ፣ ከምኡ ጌርኪ ኮንክን ክትቀርብኒ ዘለኪ። ኣማ ሚያ ንኽትረጋጋእ ተጸበየታ። ከም ሓቂ ኣይትፈትውንን ኢኺ፣ ኣነ እውን ኣይፈትወክን እየ። ክልቴና እናተጸላእና ሓቢርና ንሰርሓሉ ምኽንያት እንታይ እዩ? እቲ ዝበለጸ ንኣምበር ኣብ ካልእ መጽሔት ስራሕ እንተረኸብክላ እዩ ዝበለጸ። ሚያ፣ እታ ልዕልትን ሓያልን ሚያ፣ ብሕርቃንን ቁጥዐን ንብዓት ከይመልቅዋ ኣብ ቃልሲ ኣተወት። ቅድሚ ሕጂ ሽርሕታታ ኣንበርኪኾማ ኣይፈልጡን እዮም። ሕጂ ኸ ተወሳኺ ሽርሒ የብላን ማለት ድዩ? ቀዳማይ ገጽ ናይ መጽሔት ንምርካብ ዘሎ ዕድል ጸቢብ እዩ። ደለይቲ ብዙሓት እዮም። መዓልታዊ ኣብ ዕዳጋ ዝርከብ እውን ኣይኮነን። ተወሳኺ ዝኾነ ምኽንያት ኣመኽንያ ብቓልዕ ንኣምበር ስራሕ ክትደልየላ ኣይትኽእልን እያ። ምስ ግሎባል ኮነ ኣምበር ወግዓዊ ናይ ስራሕ ርክብ የብላን። እንተፈቲና እሞ ትካላ እንተፈሊጡ ኣብ መንጎኦም ፍሕፍሐ ክፍጠር እዩ። ስለዚ ነዚ ኩሉ ኣውሪዳን ኣደይባን ዘለዋ ምርጫ ብትሕትና ምርድዳእ እዩ። እንታይ ኢኺ ትደልዪ ኣማ ንገርኒ። ብጎነጽ ምርድዳእ ንኽልቴና ኣየኽስበናን እዩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።